ሰላም ተኸታተልቲ ናይዚ መደብ፣ ከመይ ቀኒኹም? ኣብ ናይ ሎማዓንቲ መደብና፣ ሎማዓንቲ ሰንበት 22 መስከረም ኣብ መንጎ እስራኤልን ኣብ ሊባኖስ ዝርከብ ምንቅስቓስ ህዝቡላህ ተባሂሉ ዝፍለጥ ንሂሩ ዝርከብ ኩነታት ሓቢርና ክንርኢ ኢና። Okay, what exactly happened is፣ ዋላ እኳ መንግስቲ ሊባኖስ ይኹን ዋላ ኣብ ሊባኖስ ዝዓዪ ህዝቡላህ ዝበሃል ናይ ሺዓ ተኸታሊ እስልምና ሓይሊ ምስ ሃገረ እስራኤል ኲናት ክኸፍት እንተዘይደለየ፣ ካብ ዕለት ናብ ዕለት ግን ናይ ኲናት ሃዋሁ ኣንጸላሊዎ ይርከብ ማለት እዩ። እዚ ዝኾነሉ ቀንዲ ምኽንያት ድማ እስራኤል ኣዝዩ ረቂቕ ዝኾነ ጥበብ ዝተሓወሶ ዕዉት ቅንጸላ መራሕቲ ናይ ህዝቡላህ ደጋጊማ ብምግባራ፣ ክሳብ ሕጂ ብወገን ህዝቡላህ ዝግበር ዝነበረ መልሲ ኣዝዩ ጥንቁቕ፣ እቲ ኲናት ንኸይጋፋሕ ብማለት ጥራይ 100 ሮኬት ተኪስና፣ 200 ሮኬት ተኪስና፣ ሓደ ክልተ ኣቑሲልና ወይ እቲ ዝበዝሕ ብሃገረ እስራኤል ኢንተርሰፕትድ ማለት ተቖጽዩ ዝብል ዜናታት ጥራይ ኢና ንሰምዕ ነርና። በዚ ኣካይዳ ናይ ህዝቡላህ ድማ ብዙሓት ደገፍቲ ናይ ህዝቡላህ ኣብ ህዝቡላህ ዝወስዶ ምንቅስቓስ ወይ ግብረ መልሲ ኣዝዮም ተስፋ እናቆረጹ ይመጹ ከም ዝነበሩ መራኸቢ ብዙሓን ይሕብራ እየን። What exactly was happening is፣ እቲ ኤግዛክትሊ ዘጋጥም ዝነበረ ቀጻሊ መራሒ ናይ ህዝቡላህ ኣብ ሜድያ መጽዩ ኣዝዩ ዘፍርሕ ቃላት፣ ኣዝዩ ከቢድ ዝኾነ ቃላት፣ ማዕረ ሕጊ ዘይብሉ ኲናት ኢና ክንክተል፣ እዚ ኢና ክንገብር፣ ንእስራኤል ክንድምስሳ ኢና፣ ከነብላ ኢና ክብል ይጸንሕ እሞኒ፣ ግና ግብረ መልሲ 100 ሮኬት ተኪስና፣ እዚ ድማ ግብረ መልሲ ንእገለ መራሒና ናይ ዝቐተልዎ እዩ ኢሎም ኣብኣ ደው ይብሉ። በቲ እሶም ዝገብርዎ ግብረ መልሲ ድማ ከምዚ ዝበልናዮ ምናልባት ዝበዝሕ ግዜ ሓደ ወይ ክልተ ሲቪላውያን እስራኤላውያን ቀሊል መጉዳእቲ ኣጋጢምዎም፣ እቲ ዝበዝሕ ኣጽዋር እስራኤል በቲ ናታ ቴክኖሎጂ ዝተሓወሶ ናይ መከላኸሊ ዓቕሚ ጌራ ኣምኪናቶ፣ ሓደ ክልተ ሮኬታት ኣብ ጎልጎል ቃልዕ ወዲቐን ዝብል ዜናታት ጥራይ ኢኻ ትሰምዕ። ብወገን እስራኤል ግን ኩሉ ግዜ ኣብ ዝገብርዎ መጥቃዕታት ኣዝዩ ዕዉት፣ ረቂቕ፣ ንዓለም ዘስደመመ ክካየድ ጸኒሑ ማለት እዩ። ኣብ ናይ ሎማዓንቲ ሰንበትን ትማሊ ቀዳምን ዕለት 21፣ 22 ማለት እዩ። ኣብዚ ክልተ መዓልታት ግን ፍልይ ብዝበለ መልክዕ መንግስቲ እስራኤል ይኹን ህዝቡላህ ብወገን ሊባኖስ ምልውዋጥ ተኹሲ ከም ዝገበሩ ተነጊሩ ማለት እዩ። እዚ ብህዝቡላህ ዝተገብረ መጥቃዕቲ ብትሕዝትኡ ንመጀመርያ ግዜ ኣብ ውሽጢ እዚ ዓመት ፍልይ ዝበለ ኮይኑ ተራእዩ ኣሎ። እቲ ፍልይ ዘበሎ ድማ ንውሽጢ ካብቲ ናቶም ናይ ሊባኖስ ቦርደር፣ between border of Israel and ሊባኖስ ዘሎ ንውሽጢ ልዕሊ 30 ኪሎ ሜተር ብምእታው፣ ልዕሊ 30 ማይልስ ብምእታው ኣብኡ ዝርከባ ዓድታት ናብአን ገጸን ናብ ሰለማውያን ሰባት መጥቃዕቲ ከም ዝፈነዉ ዜናታት ሓቢሮም። እዚ ነገር እዚ ብወገን እስራኤል እቲ ሪፖርት ናብ ሲቪላውያን ዘተኮረ መጥቃዕቲ ተፈጺሙ ክብሉ ከለዉ፣ ህዝቡላህ ግን ንሕና ወታደራዊ ዕላማታት ጥራይ ኢና ኣጥቂዕና እዮም ዝብሉ። ኮይኑ ግን እቲ ፍሉይ ዘብሎ ናብ ውሽጢ ምእታዉ ደኣ እምበር ከም ልማድ ሕጂ እውን ዝተጎድአ ሰብ ከም ዘየለ ይሕበር። ሂዩማን ካዥዋሊቲ ከም ዘየለ ጥራይ ግን ፓኒክ ኣብ ውሽጢ እስራኤል ፍርሓት ከም ዘስዓበ፣ ብዙሓት እስራኤላውያን ሸልተር ማለት መዕቆቢ ንክወስዱ ከም ዝተሓበሩ፣ በዚ ሕጂ ተጀሚሩ ዘሎ ሓድሽ ኣካይዳ ናይ ህዝቡላህ ናብ ውሽጢ እስራኤል ምጥቃዕ ድማ ልዕሊ 2 ሚልዮን ህዝቢ እስራኤል ኣብቲ ኖርዘርን ፓርት ኣብ ደቡባዊ ክፋል ናይ እስራኤል ዝቕመጡ ኣብ ሓደጋ ወዲቖም ከም ዘለዉ እዩ እቲ ዜናታት ዝጋዋሕ ዘሎ ማለት እዩ። ናብቲ ቁም ነገሩ ክንኣቱ ግን ኤግዛክትሊ እንታይ ከጋጥም? ኣቐዲምና ከም ዝበልናዮ ሃገረ ሊባኖስ ኣብዚ ሰዓት እዚ ብቁጠባ ይኹን ብወታደራዊ ዓቕሚ ምስ ሃገረ እስራኤል ክትገጥም ዓቕሚ የብላን። እቲ ኣብ ውሽጢ እስራኤል ዘሎ መንግስቲ ዋላካ ውሽጣዊ ጸቕጥታት እንተሃለዎ እኹል ምኽንያት ንደቡባዊ ሊባኖስ ንኸጥቅዕ የቕርብ ኣሎ ማለት እዩ። እሱ ከዓ እንታይ እዩ ዝብል ዘሎ? ልዕሊ 80,000 ዝኾኑ እስራኤላውያን ካብ ቤት መረበቶም ፋሕፋሕ ኢሎምና እዮም። ስለዚ ነዞም ሰባት እዚኦም ናብ ንቡር ቦታኦም ክንመልሶም ኣለና። ክሳብ ሕጂ ኣብ ውሽጢ ዓዶም ስደተኛታት ኮይኖም ይነብሩ ኣለዉ። ናብ ቦታኦም ዘይመለስናሎም ምኽንያት ህዝቡላህ ቀጻሊ መጥቃዕቲ ናይ ሮኬት ናብቲ ናቶም ኤርያ ይፍጽም ስለ ዘሎ እሳቶም ህይወቶም ንምድሓን ካብዚ ኤርያ ኣውፂእናዮም ኣለና። ሞር ዛን ኤኒ ታይም ድማ ልዕሊ ማንም ግዜ ድማ በዚ ናይ ትማልን ናይ ሎምን ዝተፈጸመ መጥቃዕቲ ኣብቲ ናይ ቦርደር ኤርያ ዝነብሩ ሆስፒታላት ከይተረፉ ኣንደርግራውንድ ክኣትዉ፣ ሆስፒታላት ኣብ ትሕቲ a kind of በዓቲ ኣንደርግራውንድ ኮይኖም ኦፕሬት ስርሖም ክሰርሑ ከም ዝተሓበረ ነጊሮም ማለት እዩ። ሶ ነዚ ሲትዌሽን እዚ፣ ነዚ ኩነታት እዚ ሓንሳብን ንሓዋሩን ከነዕርፎ ኢና እዮም ዝብሉ ዘለዉ ብወገን እስራኤል። እዚ ፃውዒት እዚ ድማ ብዝበዝሓ ምዕራባውያን ሃገራት ይኹን ብወገን መንግስቲ ኣሜሪካ ተቐባልነት ከም ዝረኸበ ኣቐዲምና ኣብ ዜናታት ክንሰምዕ ቀኒና ማለት እዩ። Which means እስራኤል ኣዝዩ ድጋፍ ብምዕራባውያን ሃገራትን ብመንግስቲ ኣሜሪካን ከም ዘለዋ ይፍለጥ። ነዚ ነገር እዚ እስራኤል ሕጂ ከመይ እያ ክትቅልሶ? ህዝቡላህ ከ ከመይ ክሪኦ? ህዝቡላህ ኣቐዲምና ከም ዝበልናዮ እቲ ስኬል ናይ መጥቃዕቲ ወሲኽዎ ኣሎ። ሓደሽቲ ቦታታት ናብ ውሽጢ ኣትዩ ከጥቅዕ ጀሚሩ ኣሎ። At the same time ከዓ ከም ዝሓበርናዮ ቃልዕ ዝኾነ ኲናት ክገብር ድሌት የብሉን። ምኽንያቱ ውሽጣዊ ኩነታት ናቱ ዓቕምታቱ ኣይፈቕደሉን እዩ። ብዙሕ ፋክተርስ ኣሎ ህዝቡላህ ክዕወተሉ ዘይክእል መንገዲ። ሕጂ ዘርዚርና ክንሪኦ ኢና። ብወገን እስራኤል ድማ due to many factors ብዝተፈላለየ ምኽንያታት ባዕሉ ቢንያሚን ናታንያሁ መራሒ ፕራይም ሚኒስተር ናይ እስራኤል ማለት እዩ፣ ነዚ ኲናት እዚ ክቕጽሎ ወይ ከዓ ክጅምሮ ምዃኑ ኦልሬዲ እቲ ታይም ከም ዝኣኸለ ቀዳማይ ፌዝና ኣብ ጋዛ ዝነበረ ወዲእና ኢና፣ ሕጂ ግን ሙቭ ንገብር ኣለና ኢሉ ዋላ እቲ ናቱ ምክልኻል ጋላንት ማለት እዩ ሓቢሩ እዩ ማለት እዩ። ኣብ ዝሓፀረ ግዜ ከዓኒ ህዝብና ክንመልስ ኢና ይብሉ ኣለዉ። ነዚ ንምግባር ኣቐዲምና ፕሪኢምፕቲቭ ስትራይክ ንብሎ፣ ኣቐዲምና ነቲ ቦታ መጥቃዕቲ ክንጅምር ኢና ናብ ህዝቡላህ ገጽና ይብሉ ኣለዉ። ኣብዚ ክንርድዮ ዘለና ኣብቲ ዝሓለፈ እዋን ኣብ 2006 ማለት እዩ፣ እስራኤል መጀመርያ ህዝቡላህ ንእስራኤል መጥቃዕቲ ምስ ገበረት ግብረ መልሲ ሂቦም ነይሮም። እስራኤላውያን ግብረ መልሲ ክህቡ ከለዉ መጀመርያ እቲ ናቶም ዝነበረ ኣብ ደቡባዊ ሊባኖስ ጥራይ እቲ መጥቃዕቲ ክገብርዎ ሊሚትድ ዝኾነ ዝተወሰነ ቦታታት ጥራይ ተኣሽሙ ክገብሩ እዩ መደብ ነይሩ፣ ክሕዙ እዩ መደብ ነይሩ። እንተኾነ ግን እቲ ኲናት ናብ ሙሉእ ሊባኖስ ልሒኹ ማለት እዩ። ዘሴም ሕጂ እውን እቲ ኲናት ኣብ ቦርደር ጥራይ ክውዳእ ኢሎም ዋላ እንተጀመሩ ተኽእሎ ናብ ውሽጢ ቤይሩት ናይ ምእታዉ ኣዝዩ ላዕሊ እዩ። ኦኬ፣ ስለዚ ክንጽበዮ ዘለና ካብ እስራኤል እዩ ከቢድ መጥቃዕቲ ከይፍኖ ክፍራሕ ዘለዎ እምበር ብወገን ህዝቡላህ ስቲል ናው ክሳብ ሕጂ እዚ ግብረ መልሲ ጌርናዮ ዘለና ናይቲ መራሕትና 10 ዶ ሓሙሽተ ተቐቲሎምና ዘለዉ ናቱ እዩ እናበሉ ነቲ ዝገበርዎ መጥቃዕቲ ሊሚት ከም ዝገብርዎ የርእዩ። At the same time ድማኒ መጀመርያ ናይቲ ኲናት ኒው ፌዝ ጀሚርና ከም ዘለና ኢሎም ከዓኒ ሓድሽ ቅዲ፣ ሓድሽ ፕሮጀክት፣ ሓድሽ ፕላን ሒዞም ተሲኦም ከም ዘለዉ ከዓኒ at the same time ይሕብሩ ኣለዉ። እዚ ቃላት ምፍርራሕ ክኸውን ይኽእል እዩ ከም ዝተለምደ። ብወገን እስራኤል ግን ኦልሬዲ በቲ ገይሮሞ ዘለዉ ኣብዘን ክልተ መዓልታት ህዝቡላህ ገይሮሞ ዘለዉ እንታይ ግብረ መልሲ ክወስዱ እዮም? ሓቢርና ክንሪኦ ኢና። ኦኬ፣ ኲናት ክውላዕ እንተኾይኑ፣ እቲ ድኹም ጎንታት ናይ ህዝቡላህ እንታይ እዩ? እዚ ክንርኢ ኢና ማለት እዩ። ኲናት እንተ ደኣ ተወሊዑ፣ እቲ ኲናት ናብ ሙሉእ ሊባኖስ ክልሕም ይኽእል እዩ። እቲ ኲናት፣ እስራኤል ኣብ ውሽጢ ኣብ መሬት ሊባኖስ ተኣምበረይ ኣብ መሬታ ንኸይግበር፣ ኩሉ ጻዕርታት ክትገብር ምዃና፣ ዓቕሚ እውን ከም ዘለዋ ዘማትእ ኣይኮነን። ሊባኖስ ብህዝቡላህ ዓብላልነት እኳ ኣብዚ ሰዓት እዚ ትምራሕ ተኾነት፣ ሊባኖስ ከባቢ ኦልሞስት ናብ 6 ሚልዮን ዝቕመጡ ተቐማጦ ኣለውዋ። ካብዞም ከባቢ 6 ሚልዮን ዝኾኑ ህዝባ ልዕሊ 2.5 ድግምገም ብሚልዮን ማለት እዩ፣ ተኸታሊ እምነት ክርስትና እዩ። እቶም ዝተረፉ ድማኒ ሱኒን ሸዓን ዝበሃሉ ክልተ ግሩፕ ናይ እስልምና ተኸተልቲ ይርከብዋ። እዚ ኲናት ተተወሊዑ ኦልሬዲ ንነዊሕ ዓመታት ብኢኮኖሚካል ብቁጠባ ክትሳቐ ዝጸንሐት ሊባኖስ ኣብ ኣዝዩ ከቢድ ቅልውላው ምእታዋ ኣይተርፍን እዩ ማለት እዩ። ንህዝቡላህ ካብ ከጋጥምዎ ዝኽእሉ ነገራት ድማኒ፣ እቲ መጥቃዕቲ ናይ እስራኤል ንዓበየ ምስ ዝኸይድ ኣብ ውሽጢ ህዝቡላህን ሱኒን ዝነበረ ምትፍናን ናዛየደ ክኸይድ እዩ። ሱኒ ናይ ሊባኖስ ሓይሊ እናረኸቡ ክመፁ እዮም። ኣብ ሊባኖስ ዝርከቡ ተኸተልቲ ሱኒ፣ ህዝቡላህ ንባሻር ኣልኣሳድ ኣብ ሱርያ ዘሎ መራሒ ይድግፎ ብምዃኑ ሕጉሳት ኣይኮኑን። ስለዚ ኣብዚ ኲናት እዚ ብዙሓት ካብ ኢራን፣ ካብ ኢራቅ ድመፁ ሸዓ ተኸተልቲ in support of መንግስቲ ህዝቡላህ ጆይን ክገብሩ እዮም፣ ክሕወሱ እዮም። ብዙሓት ምስ ሱኒ ድደናገፁ ሓይልታት ካብ ኢራንን ካብ ኢራቅን እውን፣ ካብ ኢራቅን ካብ ሶርያን ከዓ ክኣትዉ እዮም ማለት እዩ። Which means within ሊባኖስ፣ ኣብ ውሽጢ ሊባኖስ ነንሕድሕዶም ክባልዑ ክጅምሩ እዮም። ብዙሓት ስደተኛታት ካብ ፓለስቲን፣ ካብ ሶርያ፣ ካብ ኢራቅ ብዙሓት እውን ናብ ሃገረ ሊባኖስ ዝኣተዉ ኣለዉ። እዚ ንባዕሉ ነቲ ኣብ ውሽጢ ሊባኖስ ዝነበረ ናይ ክርስትያን ቁፅሪ ኣዝዩ ኣዳኺምዎ እዩ። ስለዚ፣ ብዙሕ ምንክልባት ከጋጥሞም ይኽእል እዩ። ናይ ሃይማኖት ቴንሽንስ፣ ናይ ሃይማኖት ምትፍናን ኣብ መንጎ ክርስትያንን ኣብ መንጎ እስላምን ኣብ ውሽጢ ሊባኖስ ከጋጥም ክኽሰት ይኽእል እዩ። At the same time ድማኒ ኣብ መንጎ ሸዓን ኣብ መንጎ ሱኒን ዝነበረ ምትፍናን ንዓበየ ክኸይድ እዩ ማለት እዩ። እዚ ድማ ኣብ ባይሽፒል ብወገን ሱኒ ከም በዓል ኣልቃዒዳ፣ ኣይሰስ ካብ ሴርያ፣ ካብ ኢራቅ ክኣትዉ እዮም፣ ክሕወሱ እዮም ነዚ ኲናት። እሳቶም ባይታ ክረኽቡ እዮም። ክሳብ ሕጂ ኣልቃዒዳ ይኹን ኣይሰስ ንእስራኤል ንምጥቃዕ ፓወር ኣይረኸቡን፣ ሓይሊ ይረኸቡን። ኣብ ቦርደር ናይ ሊባኖስ ተጸጊዖም ኢዝሊ ከጥቅዕዋ ኣይከኣሉን ኣለዉ። እዚ ሃጓፍ እዚ ግን ከጋጥም እዩ ማለት እዩ። ሶ እስራኤል ነዚ ኲናት ክትኣትዎ ከላ፣ ነዚ ኩሉ ካልኩሌሽን ኣብ ግምት ኣእትያ፣ ብዓቢ ምድላዋት ጌራትሉ ከም ዘላ ዝተፈልጠ እዩ። ዕጫ ናይ ህዝቡላህ ከ እንታይ ይኹን? ዕጫ ናይ ህዝቡላህ ጥራይ ዘይኮነ፣ ኦፍ ኮርስ ከም ዝፍለጥ ዕጫ ናይ ህዝቡላህ ልክዕ ዕጫ ፍልስጤም ከም ዝኸውን፣ ዕጫ ሓማስ ከም ዝኸውን፣ ግን እቲ ዘሕዝነካ ኣብዚ ጉዕዞ እዚ ከምዚ ክንገልጾ ዝጸናሕና ብዙሓት ሰላማውያን ህዝብታት ከምቲ ኣብ ፍልስጤም ኣጋጢሙ ዘሎ ምንክልባትን ሞትን ናይ ሲቪላውያን ከጋጥም ምዃኑ ኣብ ሕቶ ዝኣቱ ኣይኮነን። ዓለም ከዓ ከም ልማዳ ማለት እዩ፣ ኣብ ሸንኮለል ፒስ፣ ሰላም ነምፅእ ኣብ ዝብል ዕንክሊል ሶፋር ናይ ፍልስጤም እውን ዘይፈትሐት ማለት እዩ። ኣብኡ ምሽብሻብ ከዓ ክትጅምር እያ ማለት እዩ። እቲ ናይ ኲናት ቀጠና ከዓ እናዓበየ ክመፅእ እዩ። ከም ልማዶም ብዙሓት ነቢያት ኢና ዝብሉ መወዳእታ ዓለም ኣኺሉ እዩ ክብሉና እዮም። We are going to listen this, but we don't buy it. ኣይንገዝኦን፣ ምክንያቱ ክንደይ ግዜ ዘይተባህለ። ገሊኦም እውን ኣብ 1800 ሓደ እገለ ዝበሃል ኣብ ከምዚ ዓዲ ፃዕዳ ዓይኑ ዕውር ዝነበረ ዶ ከምዚ ዝነበረ ከምዚ ዓይነት ተነቢዩ ነይሩ ክብሉና እዮም። ብዙሓት እውን ነቢያት ናይ እግዚኣብሔር ኢና በሃልቲ ከምዚ ከምዚ ኮይኑ እዩ ብዓወት እገለ ክውዳእ እዩ። Nobody knows. Currently እቲ ንፈልጦ እንታይ እዩ? እቲ ሃገራት ኣዕራብ ኦልሬዲ ሊብያ ፈሪሳ፣ ኢራቅ ፈሪሳ፣ ሶርያ ፈሪሳ፣ ፍልስጤም እውን ብዙሕ ሽግር ኦልሬዲ ኦንጎይን ይኸይድ ኣሎ። ሕጂ እውን ሊባኖስ ቅድሚ ሕጂ ኲናት ንነዊሕ ግዜ ዘይተፈለያ፣ ሕጂ እውን እቲ ሕማም ይመጽ ኣሎ ማለት እዩ። That what we know for sure. እቲ ኤርያ እቲ ቀጠና ናይ ኲናት ይኸውን ኣሎ። ሕቶ ክመጽእ ዝኽእል ሊባኖስ ኩሉ ዓቕሞም ተጠቂሞም፣ ኣብዚ ሊባኖስ ክንከለና ህዝቡላህ ማለት እዩ፣ ኩሉ ዓቕሙ ተጠቂሙ እቲ ብኢዱ ዘሎ ኣርሰናል ናይ ሮኬት and other military weapons፣ ወታደራዊ ኣፅዋራት ተጠቂሙ እንታይ ክገብር ይኽእል? ኩሉ ብሓንሳብ ተተኪሆስ ንእስራኤል ክድምስሳ ይኽእል ዶ ዝብል ሕቶ ክመጽእ እዩ። እዚ ግዜ ድምልሶ እዩ ክኸውን። ካብ ዝሓለፈ ከም ተዓዘብናዮ ኣብ ኢዶም ዘሎ ኣፅዋራት እንተ ደኣኒ ኣቐዲሞም ተኪሶሞ እንታይ ሓደጋ ክስዕቦም ከም ዝኽእል ኣጸቢቖም ይፈልጡ እዮም። ምኽንያቱ ይትረፍ ናይ ምዕራባውያን ሃገራትን ናይ መንግስቲ ኣሜሪካን ድጋፍ ተሓዊስዎ ብዘይብኡ እውን እስራኤል ከምኡ ዓይነት መጥቃዕቲ ምስ ዝፍጽማ እንታይ ዓይነት ግብረ መልሲ ክትወስድ ከም ትኽእል ማንም ተራ ሰብ እውን ክርድኦ ይኽእል እዩ። ሶ ብዙሕ ናብኡ ገጹ ዝኸይድ ኣይመስልን። ኢንኬዝ እንተኸይዱ ግን ከቢድ ዕንወት ኣብቲ ከባቢ ከጋጥም እዩ ማለት እዩ። እስራኤል እዚ ክትገብር እንተ ደኣ ኮይና ድጋፍ ናይ ምዕራባውያን ሃገራት ናይ ኣሜሪካ እውን ከም ዘይፍለያ ሕቶ የለን። ኣብዚ ጉዕዞ እዚ ተራ ናይ ራሽያን ተራ ናይ ኢራንን ከ እንታይ እዩ ክኸውን? ኢራን ብዙሕ ግዜ ልክዕ ከም ናይ ህዝቡላህ ብዙሕ ቃላት ምፍርራሕ ኣብ ልዕሊ እስራኤል ክትገብር ተራእያ። ክሳብ ሕጂ ግን ኣብ ባይታ ዝወደቐ ነገር ወላ ሓንቲ የለን። ማለት ግብራዊ ዝኾነ ስጉምቲ ኣይወሰደትን። ከምኡውን መንግስቲ ቱርኪ ብዙሕ ምፍርራሕ ከም ዝገበረ ግን ኣብ ባይታ ምንም ነገር ዝገበሮ ነገር ከም ዘየለ፣ ኣብቲ ኲናት ከም ዘይተሓወሰ ርኢና ኢና። ምኽንያቱ እዞም ሃገራት እዚኦም ናቶም ዝኾነ social and economical problems ናይ ውሽጢ ዓዶም ስለ ዘለዎም ከጋፍሕዎ ዘሎ ተኽእሎ ኣዝዩ ጸቢብ እዩ። እንታይ ደኣኒ ሊፕ ሰርቪስ ናይ ከንፈር ደገፍ ዝበሃል ብቓሎም ጥራይ ኣጆኻ ኣጆኻ ይብሉኻ ወይ ከዓ ኣብ ጎንኻ ኢኻ ይብሉኻ። ንእስራኤል ኮኒንናያ ኣለና ክብሉ ክስምዑ እዮም። ፎር ኤግዛምፕል እንተ ደኣ ርኢና ኣብ ዝሓለፈ ኣብ ኢራን መራሒ ናይ ሓማስ ምስ ተቐትለ ሃነየ ማለት እዩ፣ ኦልሬዲ ዓቢ ኲናት ክትገብር ምዃና ኢራን ፈኪራ ነይራ እያ። ግና እቲ ምፍካር ሳፖርት ንዑ ዝቐጸለቶ ሳይኮሎጂካል ዎር ኮይኑ ደኣ ተሪፉ ደኣ እምበር ምንም ዝገበረቶ ግብረ መልሲ የለን። ንምንታይ ኣይገበረትን? ምንም ዘተሓታትት ነገር የለን። ደጋጊምና ከም ንሪኦ ሓይሊ ናይ እስራኤል ከቢድ ስለ ዝኾነ እቲ ክመጽኦም ዝኽእል ግብረ መልሲ ኣጸቢቖም ይፈልጥዎ እዮም። ሶ ጋይስ፣ ሓቢርና ንርአ። ንሕና ግን ኣይንረበሽ። ኩሉ ግዜ ድማኒ ኣእምሮና ነዚ ከየድሀብና ኣብ ካልእ ህይወትና ፎከስ ክንገብር ኣለና። ዋንስ ኤ ዊክ ጀነራል ዝኾነ ሳማሪ ዝኾነ ብሬኪንግ ኒውስ ዘይኮነ ሳማሪ ዝኾነ ኩነታት ናይቲ ከባቢ ይኹን ናይ ካሊእ ምፅናዕ ልሙድ እዩ፣ ንቡር እዩ። ካብኡ ሓሊፉ ግን መዓልታዊ ኣብ ሰሰዓት ከምዚ ሓደ ሓደ ዩቲበርስ ዝገብርዎ ማለት እዩ፣ 50 ተኪሳ፣ 100 ተኪሳ፣ 20 ተኪሳ፣ ገለ ከምዚ ኢሉ እናበልካ ኣእምሮና ኣይነናውፅ። ከምቲ ዓብዪ ዊዝደም ኣብ ናይ ክርስትያን መፅሓፍ ቅዱስ ዝብሎ ማለት እዩ፣ ውግእን ወረ ውግእን ክሰምዑ ሃነፍነፍ ክብሉ እዮም ዝብሎ፣ ኣብኡ ፎከስ ኣይንግበር። ግን ደፍርዎ የብሎምን ይብል። ያ፣ ሂዝ ራይት። ነፍርዮ ነገር የለን። ፈሊጥና ኣይፈሊጥና ነዚ ጉዳያት፣ ያ፣ ኣስ ፒፕል ናይ ከባቢኻ ወይ ዓለም ትኸዶ ዘላ ምፍላጥ ፅቡቅ እዩ። ባት ኢት ዳዝንት ሚን ካብ ስራሕካ ተቋርፅ ወይ ከዓ ካሊእ ነገር ትገብሮ ማለት ኣይኮነን። ከምቲ ኣቐዲመ ዝሓበርክዎ፣ እዚ ኲናት እዚ ክልተ መወዳእታ እዩ ክህልዎ። ወይ ሊባኖስ ፈሪሳ፣ ብወገን እስራኤል ከዓኒ ጸብጻብ 2% ናይ እስራኤል ኢኮኖሚ ወዲቑ፣ ምናልባት 50 ድዮም 200 ወይ 1000 ወታደራት ናይ እስራኤል ተቐቲሉ ኢና ክንሰምዕ። ብወገን ሊባኖስ ከዓ 100,000 ድዩ 50,000 ድዩ ከምዚ ዕንወት ኣጋጢምዎም፣ ናይ ኢኮኖሚ ሽግር ኣጋጢምዎም፣ ካብ ዓዶም ይሃድሙ ኣለዉ ዝብል ስቶሪ ኢና ክንሰምዕ። ዘይስተን ስቶሪ፣ ሓድሽ ነገር ኣብ ትሕቲ ፀሓይ ነገር የለን። ኖ፣ እዚስ መወዳእታ ዓለም እዩ፣ ነቢያት ተነቢዮም እዮም ዋትሶኤቨር ርኢና ዝብሉ፣ እዚ ከቢድ እዩ ኲናት እዩ ክኸውን፣ ሓይሊ ደሊቦም እዮም ከም ቀደም ኣይኮኑን ዝብል ብዙሕ ናይ ሳይኮሎጂካል ዝኾነ ወይ ከዓ ንሜድያ ሰባት ንክሰምዐሎም ኢሎም ሆ ዝብሉ ክኢላታት ኢና ዝብሉ ወይ ናይ ፖለቲካ ተንተንቲ ኢና ዝብሉ ክዛረቡ ይኽእሉ እዮም። እቲ ሓቂ ግን ከምኡ ኣይኮነን። እንተ ደኣኒ ብርግፅ ንእስራኤል ሓደጋ ከስዕቡ ዝኽእሉ ኮይኖም፣ እስራኤል ኣብ ዓለምና ተራእዩ ዘይፈልጥ ንዓለም ዘንቀጥቅጥ ሓደጋ ኣብ ልዕሊ እዘን ሃገራት እዚኣ ከተውድቕ ምዃና ከዓ ሕቶ የብሉን። ባይዛ ታይም ንዕላል ዝኸውን ግዜ እውን ኣይክህልን እዩ። ሶ ጋይስ፣ ሓቢርና ንረኣዮ። ነቲ ቀጠና ይኹን ንሙሉእ ዓለም ሰላም ንምነ። ኣብ ዝቕፅል ነዝን ከምዝን ዝመስል ወይ ካልኦት ከባቢታት ኣብ ኲናት ተፀልየን ዘለዋ ንዓለምና ብኸመይ ይፀልዎ፣ ኣት ዘ ሴም ታይም ንዓና ንከባቢና ንበዓል ኤርትራ ኢትዮጵያ ኸ እንታይ ኢምፓክት ክህልዎ እዩ ክንሪኦ ኢና። ሶፋር እዚ ኣብ መንጎ ሊባኖስን ኣብ መንጎ እስራኤልን ዘሎ ምትፍናን ናብ ኲናት ገፁ ዝኸይድ ዘሎ፣ ልክዕ ከምዚ ኣብ ጋዛ ኣጋጢሙ ዘሎ ከምኡ እዩ ክውድእ። ንኤርትራ ንኢትዮጵያ ዝፀልዋ ኣይክኸውንን እዩ። And that is our prayer። ንሕና ትምኒትን ጸሎትን ድማ እሱ እዩ ክኸውን ዘለዎ። ከምቲ ንሕና ኣብ በዓል ኤርትራ ኢትዮጵያ እዚ ኩሉ ኲናት ክሓልፍ ከሎ ዓለም ጠቕላላ ዘይትፈልጦ ዝነበረት፣ ዘሴም ናታተን ኲናት እውን ንዓና ዘይክጸልወና ይኽእል እዩ። ክጸልወና እንተኾይኑ ግን እቲ ስኬል ኣዝዩ ናይ ኢኮኖሚ ክኸውን ደኣ እምበር፣ ኣብ ነንሕድሕድና ናይ ሲቪል ዎር ዊዝኢን ዘ ካንትሪ ናይ ሪሊጅየስ ቴንሽንስ ክመጽእ እዩ ኢልና ኣይንጽበን። ከምኡ ዝብል ትንቢት እውን ኣይንቕበልን ማለት እዩ። ምኽንያቱ it is early። ብዝተረፈ ጋይስ፣ ሰላም ቅነ። ኣብ ዝቐጻሊ ብኻሊእ ክሳዕ ንራኸብ ሰሰናዩ።